ሰላምታና ካብ ስቱድዮ ሲኤም ኤክስትራ ሾው ብምቕዳም፣ ቻነልና ዘይከም ዝሓለፈ እዋናት ብሓድሽ ኣቀራርባ ፍልይ ዝበለ ትሕዝቶን ኣዳልያ ናባኹም ትመጽእ ኣላ። ብዘይናትኩም ተሳትፎ ግን ክትደምቕን ክትዕንብብን ስለ ዘይትኽእል፣ ከምቲ ልሙድ ላይክ፣ ሼር፣ ሳብስክራይብ ክትገብሩ ብምምሕጻን፣ ንሃናጺ ርእይቶታትኩምን ነቐፌታኹምን ብኽፉት ልቢ ክንቅበል ድልዋት ምዃንና እናገለጽና፣ ንሎሚ ናባኹም ንምባል ናብ ዝቐረብናዮ ዜናታት ክንሕልፈኩም ሰናይ ምክትታል። ቢንያም ግርማይ ኣብ ኮሎን ጀርመን ኣብ ዝተኻየደ ናይ ሓደ መዓልቲ ናይ ጽርግያ ውድድር ራንዱም ኮሎን ካልኣይ ደረጃ ብምሓዝ ውድድሩ ፈጺሙ። ኣብቲ 181 ኪሎ ሜተር ዝሸፈነ ውድድር ኣብ ዝተኻየደ ሓያል ቅጽበታዊ ውድድር ቢንያም ግርማይ ንእንግሊዛዊ ተቐዳዳማይ ጃምቦ ቪዝማ ዝኾነ ማቲው በርናንድ ብምኽታል ካልኣይ ደረጃ ሒዙ። በዚ መሰረት ቢንያም 85 ናይ ዩሲኣይ ነጥቢ ከሲቡ። ምስ ቤልጂማዊ ክለብ ኢንተር ማርሸ ብምዃን ንዓበይቲ ውድድራት ብሽክለታ ኣብ ምድላው ዝርከብ ቢንያም ግርማይ ኣብ ዝሓለፈ ዓመት ተመሳሳሊ ኣብ ዝተኻየደ ውድድር ራንዱም ኮሎን ካልኣይ ደረጃ ብምሓዙ ውድድሩ ከም ዝፈጸመ ኣይርሳዕን። ንሸሞንተ መድረኻት ዘጠቓልል ዙር ጃፓን ሎሚ ሰንበት ቀዳይ መድረኹ ኣካይዱ። ኣብ ዝተኻየደ ናይ ቀዳይ መድረኽ ውድድር ዙር ጃፓን ኤርትራውያን ተቐዳደምቲ መዋእል ግርማይ መበል 52፣ ናሆም ዘርኣይ መበል 79 ደረጃ፣ ከምኡውን መትከል እዮብ መበል 85 ብምውጻእ ውድድሮም ዛዚሞም። ዙር ጃፓን ሸሞንተ መድረኻት ዘጠቓለለ ውድድር ክሳብ 25 ጉንበት ክቕጽል እዩ። ካብ 18 ጉንበት ጀሚሩ ክሳብ 25 ጉንበት ክካየድ እዩ። ኣብዚ ብደረጃ ዩሲኣይ ናይ 2.2 ዓቐን ዝተዋህበ ውድድር ምስ ኮንቲኔንታል ጋንታታት ተሰሊፎም ዝርከቡ ኤርትራውያን ተቐዳደምቲ ኣብዚ ውድድር ካብ ምስታፍ ሓሊፎም ዓወታት ክሓፍሱ ጋንታታቶም ግምት ኣሕዲረናሎም ከም ዘለዋ ተሓቢሩ። ኣብ ዝሓለፈ ዓመት ኣብ ዝተኻየደ ውድድር ምኩር ኤርትራዊ ተቐዳዳማይ መርሃዊ ቅዱስ ካልኣይ ደረጃ ሒዙ ከም ዝዛዘመ ዝዝከረሉ ውድድር ምስ ጃፓናዊት ጋንታ ጄሲኤል ኦኪዮ ተሰሊፉ ዝርከብ ናሆም ዘርኣይን ምስ ማሌዥያዊት ጋንታ ትረንጋኑ ዝስለፍ መትከል እዮብን ምስ ቤልጂማዊት ጋንታ ዋንቲ ኒፖ ተሰሊፉ ዘሎ መዋእል ግርማይን ዓወታት ከመዝግቡ ንትስፎ። ኣብ ዝሓለፈ ግዜ ንደረጃታት ማሕበር ቅድድም ብሽክለታ ዓለም ዩሲኣይ ብመንጽር ኤርትራውያን ተቐዳደምቲ ኣመልኪትና ዝርዝር ጸብጻብ ሰሌዳ ዩሲኣይ ኣቕሪብናልኩም ነይርና። ሎሚ ድማ ብተመሳሳሊ ኣካል ናይዚ ማሕበር ዝኾነ ካልእ ዝርዝር ክንድህስስ፣ ዝርዝር ፒሲኤስ እቲ ሓደ ካልእ ደረጃ ዝርዝር ተቐዳደምቲ ዓለምና ዝርቁሓሉ ኣገባብ እዩ። እዚ ብፕሮ ሳይክሊንግ ስታትስ ዝፍለጥ ደረጃ ዝርዝር ዘይከምቲ ዝሓለፈ ዝገለጽናዮ ደረጃ ዩሲኣይ ኣብ ውድድራት ብዝርከብ ናይ ዩሲኣይ ነጥቢ መሰረት ዝገበረ ዘይኮነስ፣ ኣብ ነፍሲ ወከፍ ዝካየድ ዓበይቲ ውድድራት ብተንተንቲ ናይቲ ዓውዲ ብዝወሃብ ነጥቢ ዝድረኽ ዝርዝር እዩ። ኣብ ሰሌዳ ዝርዝር ተቐዳደምቲ ኣብቲ ውድድር ብዘመዝግቦ ዓወት ጥራይ ዝድረኽ ዘይኮነስ፣ ኣብ እዋን ውድድር ብዘንጸባርቖ ናይ ጋንታ ስራሕን ውልቃዊ ብቕዓትን ዘጠቓልል እዩ። ኣብዚ ኣስማት ዝርዝር ኣስታት 2530 ተቐዳደምቲ ዓለም ኤርትራ ብ24 ተቐዳደምቲ ተረቑሓ ትርከብ። ከም ግምት ብዙሓት ቢንያም ግርማይ ብ1721 ነጥቢ ንኤርትራውያን ተቐዳደምቲ ብምምራሕ ካብ ዓለም ኣብ ሻምናይ ደረጃ ተሰሪዑ ይርከብ። ቢንያም ኣብ ደረጃ ዩሲኣይ ሻውዓይ ደረጃ ሒዙ ከም ዝርከብ ኣብ ዝሓለፈ መደብና ከም ዝሓበርና እውን ይዝከር። ብተመሳሳሊ ኣብ ዝርዝር ፒኤስ ኤርትራውያን ካልኣይ ደረጃ ዝሓዘ ሄኖክ ሙሉብርሃን 577 ነጥቢ ብምሓዝ መበል 90 ተርታ ብምሓዝ ብቕዓት የንጸባርቕ። 200 ነጥቢ ብምሓዝ ድማ መበል 312 ተርታ ዝሓዘ ናትናኤል ተስፋጽዮን እዩ። ኣብ ደረጃ ዩሲኣይ ምስ ዝርዝር ቀዳሞት 10 ኤርትራውያን ዘይነበረ ግን ድማ ብዘርእዮ ኣደናቒ ብቕዓት ዓንዲ ሕቖ ጋንትኡ ዝኾነ ኣማኑኤል ገብረ እግዚኣብሄር 107 ነጥቢ ብምሓዝ ካብ ኤርትራውያን ተቐዳደምቲ ኣብ ራብዓይ ደረጃ፣ ካብ ዓለም ድማ ኣብ መበል 499 ተርታ ይስራዕ። ሚልክያስ ማእከለ 107 ነጥቢ ብምሓዝ መበል 501 ተርታ፣ ናሆም ዘርኣይ ብ101 ነጥቢ ኣብ 523 ደረጃ፣ መርሃዊ ቅዱስ 52 ነጥቢ ብምምዝጋብ መበል 768 ተርታ ክሕዝ እንከሎ፣ ጳውሎስ ክፍሎም ብ36 ነጥቢ መበል 927 ተርታ። ተቐዳደምቲ ዩኤል ሃብተኣብ ንሄብሮን ብርሃነ ድማ ነብሲ ወከፎም 34 ነጥብን 32 ነጥብን ብምምዝጋብ ኣብ ዝርዝር ፒኤስ ናይ መበል 952፣ 981 ተርታ ብምሓዝ ምስ ቀዳሞት 10 ዝርዝር ኤርትራውያን ተቐዳደምቲ ኮይኖም ይክተሉ። ኣብዚ ብመንጽር ኣብ ተካይዶ ውድድራት ብተንጸባርቖ ብቕዓት ዝወሃብ ነጥቢ መሰረት ብምግባር ዝወጸ ዝርዝር ብዘይካዞም ዝተጠቕሱ 10 ተቐዳደምቲ ብተወሳኺ 14 ኤርትራውያን ተቐዳደምቲ ኣብ ዝርዝር ሰሌዳ ተጠቒሶም ይርከቡ። ናትናኤል ብርሃነ 31 ነጥቢ፣ ዳዊት የማነ 30 ነጥቢ፣ ናታን መድሃኔ 30 ነጥቢ፣ መትከል ኢዮብ 29 ነጥቢ፣ ዓወት ኣማን 28 ነጥቢ፣ ዳንኤል ፍጹምብርሃን 18 ነጥቢ፣ ጴጥሮስ መንግስ 14 ነጥቢ፣ ሜሮን ተሾመ 12 ነጥቢ፣ ኣኽሊሉ ኣረፋይነ 10 ነጥቢ፣ መዋእል ግርማይ 4 ነጥቢ፣ ኑር ኣሕመድ ዓብደል ዋሃብ 3 ነጥቢ፣ ኣኽሊሉ ገብረሂወት 2 ነጥቢ፣ ኤቨን የማነ 2 ነጥቢ፣ ከምኡ ድማ ዓወት ክብሮም 1 ነጥቢ እዮም። ኣብዚ ዝርዝር እውን ብተመሳሳሊ ከም ደረጃ ዝርዝር UCI ስሎቬናዊ ፖጋቻ ብ5052 ነጥቢ ክመርሖ እንከሎ፣ ቤልጅማዊ ኤቨነፖል ብ2701 ነጥቢ ካልኣይ፣ ጆዋ ኣልሜዳ ድማ ብ2081 ነጥቢ ሳልሳይ ደረጃ ዝሓዙ እዮም። ፐፕ ጓርዲዮላ ንማንቸስተር ሲቲ ንምስልጣን ናብ እንግሊዝ ካብ ዝመጽእ ካብ ዝለመዶ ዓወታት ርሒቑ ብዘይ ዝኾነ ዋንጫ ንዓመተ ስፖርት 2024/2025 ዛዚሙ። ማን ሲቲ ትማሊ ቀዳም ኣብ ስታዲየም ዌምብሌይ ኣንጻር ክሪስታል ፓላስ ኣብ ዝገበረቶ ናይ FA ካፕ ናይ ፍጻሜ ግጥም ካብ ትጽቢት ወጻኢ 1-0 ተሳዒራ። ድሕሪ 8 ዓመታት ንውድድር ዓመተ ስፖርት ብዘይ ዝኾነ ጽዋእ ውድድራ ክትዛዝም ተገዲዳ። ኣብቲ ክሪስታል ፓላስ ዘደንቕ ናይ ምክልኻል ብቕዓት ዘንጸባረቐትሉ ግጥም፣ ሓላው ውልዳት እንግሊዛዊ ዲን ሄንደርሰን ልዕሊ ዝኾነ ተጻዋታይ ደሚቑ ብምውዓል ናይቲ ግጥም ብሉጽ ተጻዋታይ ተሰምዩ። ኣብቲ ኣብ መበል 16 ደቂቕ ብኤዜ ንክሪስታል ፓላስ መሪሕነት ዘትሓዘት ሸቶ ዝተመዝገበሉ ናይ ፍጻሜ ጸወታ፣ ማንቸስተር ሲቲ ቅድሚ ዕረፍቲ ዝረኸበታ ፍጹም ቅላዕ መቕጻዕቲ ኣባኺና እያ። ኣብ መበል 36 ደቂቕ ናይ ጸወታ ዝተረኸበት ፍጹም ቅላዕ ከም ግምት ብዙሓት ኤርሊንግ ሃላንድ ክሃርማ እኳ ትጽቢት እንተነበረ፣ ኣብ ናይ ጥሪ መስኮት ምዝዋር ተጻወትቲ ናብ ማን ሲቲ ዝተሰጋገረ ግብጻዊ ዖማር ማርሙሽ እዩ ነቲ ብሓላው ውልዳት ሄንደርሰን ዝመኸነት ፍጹም ቅላዕ ክሃርም ዝተሓርየ። ድሕሪ ጸወታ ብዛዕባ እዛ ፍጹም ቅላዕ ዝተሓተተ ኣሰልጣኒ ጓርዲዮላ፣ እቲ ንማርሙሽ ክሃርም ናይ ምሕራይ ስጉምቲ ባዕላቶም ተጻወቱ ብዝገበሮ ምርዳእ ዝተፈጠረ ምንባሩ ገሊጹ። ጋንትኡ ካብ ዝለመደቶ ዓወታት ብምርሓቓ ርእይቶኡ ክህብ ዝተሓተተ ፐፕ ብተወሳኺ፣ ኣብ 8 ዓመታት ዝዓተርናዮ ዋንጫ ገሊአን ዓበይቲ ክለባት ኣብ ውሽጢ 20-30 ዓመታት ዘይረኸቡ እየን፣ ስለዚ ብዙሕ ንጭነቐሉ ጉዳይ ኣይኮነን ክብል መሊሱ። ኣሰልጣኒ ናይታ ድሕሪ 119 ዓመታት ናይ መጀመርያ ዋንጫ ዝረኸበት ክሪስታል ዝኾነ ኦሊቨር ግላስነር ኣብ ዝሃቦ መግለጺ፣ እዚ ዓወት ታሪኻዊ ዓወት እዩ ክብል ድሕሪ ምግላጹ፣ ኣብ ዝሓለፈ ወርሒ ኣብ ስታዲየም ኢቲሓድ 5-2 ብዝኾነ ውጽኢት ብማን ሲቲ ድሕሪ ዝወረዶ ስዕረት፣ ንኣሰልጣኒ ጓርዲዮላ በዚ ስልቲ ጸወታ ደጊምካ እንድሕር ገጢምካኒ ብፍጹም ኣይትስዕረኒ ኢኻ ኢሉ ከም ዝሓበሮን ቃል ከየዕበረ ድማ ዓወት ክሪስታል ፓላስ ክውን ከም ዝገበረን ብመልክዕ ዋዛ ሓቢሩ። ናይ ቀደም ተኸላኻላይ ሃገራዊት ጋንታ ብራዚል፣ ክለባት ባየር ሌቨርኩሰንን ባየር ሙኒኽን ኢንተር ሚላንን ሉሲዮ ናይ ባርዕ ሓዊ ሓደጋ ኣጋጢምዎም ኣብ ሆስፒታል ተዓቒቡ ከም ዘሎ ተሓቢሩ። ኣብ 2010 ምስታ ብፖርቱጋላዊ ጆሴ ሞሪኖ ዝስልጠን ዝነበረት ኢንተር ሚላን ብምዃን ተዓዋቲት ስሉሳዊ ዋንጫ ዝኾነ ሉሲዮ ኣብ ሃገሩ ብራዚል ኣብ ዝርከብ መንበሪ ገዝኡ ብዘጋጠሞ ናይ ባርዕ ሓዊ ሓደጋ እዩ ኣብ ሆስፒታል ዝርከብ ዘሎ። እቲ ዘጋጠሞ ሓደጋ ብምንታይ ከም ዝተላዕለ ዝተሓበረ ነገር እኳ እንተዘየለ፣ እዚ ወዲ 47 ዓመት ብራዚላዊ ግን ብኸቢድ ከም ዝተሃስየ እዩ ተገሊጹ። ኣብዚ ሕጂ እዋን ኣብ ደሓን ኩነታት ከም ዝርከብ ዝሓበሩ ስድራ ቤቱ ተወሳኺ ሓበሬታ ካብ ምሃብ ግን ተቖጢቦም ይርከቡ። ኣብ መወዳእታ፣ ካብ ዝሓለፈ ዓመታት ጀሚሩ ብሰንኪ ተደጋጋሚ መስበርቲ ግቡእ ናይ ጸወታ እዋን ኣብ ምሕላፍ ዘይርከብ ብራዚላዊ ኔይማር ልዕሊ 1 ሚልዮን ዶላር ወጻኢታት ብምግባር ብውልቃዊ ስሙ ዝተወቕረት ዘመናዊት መኪና ብምግዛእ መዛረቢ መራኸቢ ብዙሃን ኮይኑ ይርከብ። ንሱ ካብ ጸወታ ክርሕቕ ኣታዊታቱ ግን ብኣንጻሩ ክውስኽ ዝረኣይ ዘሎ ኔይማር፣ ምናልባት ከም ኣብ ጸወታ ኩዕሶ እግሪ ዝረኽቦ ርዌት ኣብ ከም ዝኣመሰለ ዘብለጭልጭ ነገራት ዝረኽቦ ዕጋበት ዝዛየደ ይመስል ክብሉ ንምንቅስቓስ እቲ ብራዚላዊ ብቕርበት ዝከታተሉ ወገናት ይሕብሩ። መደብና ክሳዕ መወዳእታ ብምክታልኩም ደጊምና እንዳመስገና፣ ኣብ ዝቕጽል ቪድዮና ክሳብ ንራኸብ ከምቲ ልሙድ ላይክ፣ ሼር፣ ሳብስክራይብ ብምግባር ህላውነትኩም ደገፍኩም ኣይፈለየና እንዳበልና ንሎሚ ዘዳለናዮ ትሕዝቶ ኣብዚ ንዛዝም። ሰላም።